سلام كمي غنيكم حجي معرف كلتا ونسدأي حيزالكم ماتي قصال بارتن خسرحلكم لايك شير سبسكرايبر بمقوار ايوا ابونس دي معرف حدا مودعتا كفلي ونسدي ناي كلهم ميسترات فتح خطرخبو لهم كلا نخرم تعرفتو نابغز مستملست تايلر بولاوس حيزوم اسيروم داو سدو خلو خاندبت عيد نابز بحال نايج راك زر ادا تغيره دار اينا ايو معراف كلتا خالك امس جمره ونس داي لك انشد شورحي اب ليفربول اكاديمي بچنقن اب صبابان کوينا تماهيرا مس ودأت نعرفتي لا ناب سر اخت كيد كلا دحر وحد صانحيت نبعلا اب ناي غبنኛታት ቦታ ተአሲራ بزفرحو بامبولاتات ونت خبيبا كترئت جمر ادمش دشورحي اب غزا خوينا ونسدي ناي عبايا ناي غداس نسم ناي متت مفتحيتات قال زحازه مصحف بمطقام ابوشጣ ዘሎ ናይ መተት ሓይሊ ቋጻጸረሉ ትኽእል ዓቕሚ ዳደለይት ከለኣ ግዜ ኣኹሉ ሓሊፋቶ ልክ ኣኻነይነት አቡሽጣ ዘሎ ሓይሊ ምቁጽጻር ምስካአለት ናብቲ ጓል 6 ዓመት ከላት ሒዙ ዘባህረራ ዝነበረ ራእይ ትኹረታ ናብኡ ክትገብርን ክትፍትሾን ከኣት ጅምር እሳ ኣብዛ ዓበይትሉ ቦታ ኸኣ ኣዝዩ ብፖላዊስ ተደላይን ናይ ህፃውንቲ ሰራቕን ዝነበረ ገበነኛ ነይሩ እሳ ግን ንዑ ክትረኽቦ ተደልያ እቲ ገበነኛ ዝነኽኦ ሁሉ ኬዳ ምርኣይ ጥራሕ ይዘድልያ ነይሩ ቅድሚ ሕጂ ኸኣሱ ነተመበር 11 ዝተጎድአ ሰብ ቅድሚ ሕማቕ ምግባሩ ክቢ ዝኾነ ኩዕሶ ይጻወት ነይሩ ካብኡያ ኸኣ ወንስደይ ነቲ ኩዕሶ ደልያ ትረኽቦሞ ካብ ግዜ ቁልዕነታ ጀሚሩ ነቲ ዘፈራርሓ ዝነበረ ሰብ ኣበይ ከም ዘሎ ክደልዮ ትጅምር ብጽባሕቱ ኸኣ ወንስደይ ናይ ነፋሪት ቲኬት ብምቑራጽ ናብቲ እሱ ዘለዎ ቦታ ክትከይድ ትጅምር ኣብ ጊዜ ፈተሻ ኸኣ ወንስደይ ብማሽን ዳፈተሽዋ ኸለው ንወንስደይ እቲ ማሽን ድምጽ ይውጽእ ቀጺሎም ከኣቶም ፈተሽቲ በቲ ማሽን ተጠቂሞም ሰውነት ኣይፈትሽዎሞ ኣብኡ ኸኣ ነቲ ገበነኛ ክትቀትለሉ ኢላ ዝሓዘቶም ብዙሓት መሳርሕታት ይረኽቡ ነቲ መሳርሒ መንጢሎም ዋውን ንዓ ንኽትከይድ ይገብሩ ኣብ መወዳእትኡ ኸኣ ወንስደይ ነቲ ገበነኛ ኣብ ቅድሚኣ ትረኽቦሞ ብመደንዘዚ ማሽን ከተደንዝዞ ትፍትን ኣብዚ ግዜ እዚ ኸኣ እቲ ገበነኛ ካብኣ ብርትዕ ዝበለ ስለ ዝነበረ ወቂዑ እቲ ማሽን ይምንጥላ ወንስደይ እውን ካብ ዓይና ደም ክወፅእ ይጅምር ራእዳ ረኣይ ጸኒሓውን ናብ መሬት ትወድቕ ብምቕጻሉን ወንስደይ ምስ ነቕሐት ንበዓላ ኣብ ሓደ ወንበር ኮፍ ኢላ ተኣሲራ ያረኺባቶ እቲ ቀታሊ ሰብ ከኣ ናብ ቅድሚኣ ይመጽሞ ካራታት ብምውጻእ رئيخيدو حيزالك زمصخو هيابات يبلا بمقصالون حانت نعا تمثل بامبولا وصيريا قدميو نزقتلهم هصاونتي كومو نعاهم زمصل بامبولاتات يزريهم نيرو ونسديون أنا خا كمي عينت إيد كم زلن دو خريكا تبلو بزح كي تصنحون تينك نابو بممصاق كوعو يجمر اتقابننيا قتال قولئتون تدخيمو سلا زلو ونسدي نبعلا كابتي تأثيراتلو زنابر بوتا تفتح أبو زنابر حدا كاراب بملعالون قدعة تبصحلمو نتوم قدم حجي زقتلهم هصاونتي حنات فديلهم بزح كي تصنحتو نابغزات ملز أب زيناون اتننوح عمت حابيو زنابر قبننيا تتحيزي إلهم يحلفو اتنا عرفت جيزي أكرمت مستودئون مسحوا خوينا ناب كوليج أبت ملسلو جيزي حاون خابيدون إلكتريك حيل خمزوز تفلت قتيلاونتني اشتن حوا بولسلي زلو حيلون خرئها كتحاتوت يجمر اتني اشتن حوا خا نتأم مجد زنبر مجد زحبر تابيلا بأسماتو جير بموقع نامريت يودغو إذا مسكونا خا دحر وحد صانحيت اتي مجد زحبر تابيلا سلازتوقع مكاين كغاج اي جمرا اتي حدا غاز تفتره اسوم دحر مخادم والا تخونه اتوم نايني لس بيتسب جن منم كم زي تفتره جيروم نابتو كوليج خدو دحر وحد صانحيت كا حانتو قال مسافقاريا ابتي چاكا بحنساب كوينوم جيزي دحلفو خلو حدا حبو زخونه سآلي فتوكل علوم يجمر ازي دحر مخانو خا كارلرز تبهال حدا غنيا زخونه سلاي بأموراتات يخبب
ولا كانتم أموراتات كابو خبارهم يحسب اتم أموراتات جن حدا جنياتات سلازنابرو أما كينا كسكا أزحبا يقبرو كارلر كأبو مقصال نابتزل أخو سب بمدوال نخحقزو يحطو اتحالا في أوجن اسخابي هوت كتل تزيك إلكا اتحيسكايو زلخا سند أبيك رخبو خمز خيل نقارني بلو اتسلك مستعاز ايخ آكار ندحريت كتمت مش جمرة بتوم أموراتات كمستخبا بيردو كابت زلو بوتانا منم كي خدخا اتوم أموراتات نابقو بمغراب نخيسون بالي أميقتلو أبتخا نايكالوس بيتساب نابتي ونسديت مهارلو تمرتي بيت مسبزحو ونسدي كابت مكينا وزا أبتو كل جازلو زفرح دباب مسرعيت كتحقوس تجمر اتبوتها وزحات سبات استقبرلو كم زخونا تفلت يعنيرا أبزي جيزيزي إخ أمور مرتشال ونسدي نحاو كتخانا خاني إخ تبلا ونسدي ون كاب قل عناتو جميري كان خون إنيرا نمنتاي دا حجة تتقارات أريلات من لسلا اتناقر تغيروكن ونسدينتن إشتن حوا كميدا ساقيت كم زعبيتو إنا نرئي داخدو خلو خا ونسدينتن إشتن حوا ما نمسب ندحر شجر فاتيرلكا كمي غيركا خطقتلو خمزلكا كمهراكا ايتو بلو نيشتن مقدم اسكادت كا ونسدي أوالدنا بأي مصامو أدنقت خينا يبلا كاب كلن العلخا حانت قيح صغور زلو أقوال أزيات فوتوها نيرا بزح كيس أنحوغن بيان كان أبو تمتصمو كلن تباتاتينا نخفال عليات إززن قتيلا خاطا ممهرن إذا خلو زخون زلو ونسدينا زي تمرت بيت سلازل حانوتويا جيجننا تاون كتناقرات جمر ندحري تماليسنا ونسدينا تمرت بيت قابت إفقات سلازل حانوتو الساب زي فلت أتلو قابت تمرت بيت سماغنيني إنيرو قتيلا خا ونسدي نايت أكادامي حدش دايركتر باري دوردر مخانو فليطا كتقرم تجمر اسوخا حدا مدى بابز مشت سلازلو أبو نختركابيلو نعدم ورقتيبا يخون مبروان سدي سبات زبزحوان هكوت زلوان بوتا كركابي دلني بمبال قديفاتو تخيت قابو خانا بقزعات أتمو أبتكفلا اداتس اوتو زنبرو سبات تريوم كابو خاني محازا آئليدنا بأب ممسا أنا كو فرق سب فرق تخلا خويني ازيوم كا محازو تأيو ميلات نقرا ونسديكا كلتي انا بتقازان خالعي جزي خمز نبرا بمفلات نخلهم كابت كفل نخوصو تأززوم إني دكا أبحاد بارت زرخبكو ودي مسؤو فقر جميري مسؤو زلاني هوت كا حقوستي بمبال نوانسدي تنقرا كابو خاخلتين هي بموهاب اتعامت هيلان جمرو ونسديك أقصيلا نتا محازا إنيس سلا أسمات هاينت زي صحافتو مصحفت بامو بتنقاق أنختم بو خاات نقرا إني دكا حقوست خوينا نت مصحفت قبلا بزح كيت أنحقا نا إني نا قدم محازا نابتو غزاي مصمو أبدق خوينو خاب سبكت أو عايفتن يلني لامل ستبومو نونس داي لك خمعات خلا زخونه سب مسؤ فقر خمز جمرتن نزنا قدم حازا اغن كم زي تدليون تنغرا قصيلا خاونس داي اتما تحصاصب بوتا بمخاد بر ختكفتو خلا هندبت كابي خمز مص زي فلت قستي بتقا حليفو يسحتا ابزي غزي زي خاونس داي نا حماق بمحساب بقربا خوينو زكاتا تلاسب كم زلو كردا جمر قبل ألت مندق توجي يزلو ورقة بملعالكا رائعة بمتقام نتزكاتا تلازلو سب كتقلشو تجمر نابد حري تمالي ساون من مخانو كاخت فل تفتنت قلت أخوانا لاغنيك آلن إيني دكا كابنا وينسدي عيني سألم زخوانا دم كفاس السلازر عايت دنجيز أخت أمتات جمر ونسديغن أقلل بلا منم زج أنق نجاري اللي لاخت حالفو يا فتينا إذا خمي لخلو أبتخ أمور تشام السبعيا نابورسلين جزا بمرأي حبيرو مسجنابر محازو إفالتو قتيلون تحدش محازو قدم حزا أنا هب كميك تقواز أزقرهم كم زلك أيزخ النيرة حجيجن كلهم انسسات كميك تقواز أزقرهم كم زلني فلت إبلو بورسلين محازو
ንእንስሳት ኣነ ግን ምክንኻን ጥራሕ ዝፈትዩ ኢሉ ይነግሮ። ካብዚ ብምቕጻሉ ንኣለምስ ቤተሰብ ምስቲ ናይቲ ኮሌጅ ዳይሬክተር ብምርኻብ ንሞሪሻ ኸኣ ናይቲ ትምህርቲ ቤት ናይ ፋይናንስ ዋና ሓላፊት ኮይና ንኽትሰርሕ ሕቶ የቕርቡላ። ቅድሚ ሕጂ ሓንቲ ናይ ሃብታም ጓል ኣደ ስልጣን ሒዛቶ ነይራ። ሕጂ ግን እቲ ቦታ ነፃ ስለ ዘሎ እዩ ይብልዋ። ብምቕጻሉ ነቲ ዳይሬክተር ንስድራ ኣለምስ ካብቲ ትምህርቲ ቤት ርሕቕ ዝበለ መንበሪ ገዛ ብህያብ መርክዕ ይህቦም። ዋላ እኳ እዚ ህያብ ንሞሪሻ የሐጉሳ ንወንስደይ ግን ስድራይ ኣብ ጎነይ ኮይኖም ከጨንቁኒ እዮም ብምባል ብውሽጣ ሓዚና እያ ነይራ። ኣብዚ ግዜ እዚ ሞሪሻ ንወንስደይ ኣብ ሓጓኣ ጎሊ ኣይሕግዘክን ኢላ ብምንጋር ቅድሚ ሕጂ ኣነ ከማኺ ጽቡቕ ዝኾነ ውህብቶ ዝነበራ ጓል የሕልያ እየ ነይረ። ኣብዚ ግዜ እዚ ወንስደይ ሞሪሻ ትዕልል ዘላ ስለ ሓፍታ ምዃኑ ተረዲእዋ። ብሕርቃን ስለዚ ኾንክ ክትጭነቕ ዘለክሲ ስለ ሓፍትኺ ብምባል ካብቲ ቦታ ገዲፋታ ትኸይድ። በዛ ዘራርባኣ ኸኣ ንሞሪሻ ኣዝያ ተናዲዳ። ኣብቲ ኸኣ ወንስደይን ቲንገን በቲ ጫካ ገይሮም ናብ ገዝኦም ዳኸዱ ኸለዉ ኣብ መገዲ ፖላዊስ ነቲ ብኣሞራ ተበሊዑ ዝተቐትለ ናይ ኣስክሬን ምርመራ ዳገበሩሉ ኸለዉ እታ ዋና መርማሪት ከኣ ነዚ ሰብ ዝበልዕዎ ኣሞራታት እዮም ትብል። ሃንደበት ግን ወንስደይ ሓደ ሰብ ካብቲ ቦታ ሃዲሙ ክኸይድ ትርኢ እሞ ክትከታተሎ ትጅምር። ካብ ዓይና ርሒቑ ቅድሚ ምኻድ እውን ተርክቦ እሞ ብቕድሚቱ ሓሊፋ ወቂዓ ተውድቖ። እቲ ሰብ እውን ዓርሱ ምስ ገለጸ ናይ ቀደም መርማሪ እየ ነይረ ይብላ። ቀፂሉ ኸኣ ወደይ ላይበር ከማኺ ፍሉይ ዝኾኑ ውህብቶ ዘለዎም ሰባት ሓደ እዩ። ዋላ እኳ ካብ ስርሑ ይባረር ነቲ ዝሞተ ሰብ ግን መሓዝኡ ስለ ዝኾነ ኣብኡ ኮይኑ ይምርምር እዩ ዘሎ ኢሉ ይነግራ። ኣብዚ ግዜ እዚ ኸኣ ወንስደይ ታይለር ስለቲ ዝሰርሖ ገበን ከም ዝተቐፅዐ ስለ ትፈልጥ ብስቕታ ክትሰምዖ እያ ወሲና። ቀፂሉ ኸኣ መሓዛይ ሞት ስቑኢሉ ሃንደበተ ይነበረን። እዚ ደልየ ንኽረኽቦ ኸኣ በጃ ኸሓግዝኒ ኢሉ ይምሕፀና። እዚ ምስ ሰምዐት እውን ኣቐዲምካ ወድኻ ትቋፃፂርክያ ነርካ ተትኸውን እዚ ኩሉ ምስ ኣጋጠመን ኢላ ሕቱኡ ትነጽጎ። ቀፂላ እውን ወንስደይ ንድሕሪ ተመሊሳ ዳኸደት ከላ እቲ ሰብኣይ ካብ ሓደ ዓይኑ ኣእሞራ ተጠንቀቕ ኢሉ ይዛረባ። እሳ እውን ኣብ ልዕሊኣ ሓደ ዓይኑ ዝዓወረ ኣእሞራ ክትርኢ ምስ ጀመረት እቲ ዘረብኡ ሕቶ ፈጢረላ መገዳ ትቕጽል። ቀፂሉ እውን ምስ መሰየ ሓደ ናይ ክፍሊ መሓዛኣ ነቶም ተምሃሮ ታሪኽ ክነግሮም ከሎ ኢና ንርኢ። ቅድሚ 200 ዓመታት ሓደ ቀጢን ዝኾነ ርእሱ ግን በሊሕ ቆልዓ ነይሩ ኢሉ ይነግሮም። ንባዕሉ ካብ ዝነበረው ህይወት ክመሓይሽ ስለ ድደለየ ኣእምሮኡ ብምጥቃም ከኣ ሓደ ልቢ ይፈጥር። እቲ ዝሰርሖ ልቢ እውን ናብ ደረቱ የቕርቦ እሞ ብኡ ፍሉይ ዝኾነ ሓይሊ ይረክብ። ብዙሕ ከይጸንሐ እውን ብዙሓት ከበቲ ዝኾኑ ማሽናት ይሰርሕ። ካብ ዕለታት ሓደ መዓልቲ ፍንዳታ ይለዓሎ እሞ ስጉኡ ተበታቲኑ ይመውት። እቲ ልቡ ግን ናብ ሓደ ዝተፍሓረ ኦም ከይዱ ይኣቱ። ክስካዕ ሕዚ ናይዚ ሰብ እቲ ብማሽን ዝተሰርሐ ትርግታ ልቡ ናብ እዝኒ ይስማዕ እዩ። ናብቲ ቦታ ክኸይድ ዝኽእል ግን ንህይወቱ ቀቢጹ ኣዝዩ ጨካን ዝኾነ ሰብ ተዘይኾይኑ ዋላ ሓደ ሰብ ናብኡ ክኸይድ ኣይኽእልን ከኣይሉ እቲ ታሪኽ ይውድኦ። ብኩስሊሙ ነዚ ምስ ሰምዐ ናይ ሕጫጨ ሰሓቑ የርእዮ። እዚ ከምዚ ኢሉ ኸሎ እቲ ዳይሬክተር ንማሻ ንኽትሕግዛ ኢሉ ነታ ፍሉይ ዝኾነ ኣእምሮ ዘለዋ ናብ ኦፊሱ ይጽውዓ። ባይካን ከዓ ነቲ ዳይሬክተር ዋላ እኳ ፍሉይ ዝኾነት ውህብቶ ይሃለየኒ ኣነ ግን ትኹረቲ ኣብ ትምህርቲ ክገብሮ እየ ዝደሊ ትብሎ። እቲ ዳይሬክተር እውን ቀፂሉ እቲ ኣደ ነቲ ሃብታም እቲ ስልጣን ስለ ዝገደፈቶ ኣታዊና ቀኒሱ ይብላ። ነቶም ናይ ስካይናል ሓይሊ ዘለዎም ከምኡን ስኮላርሽፕ ንምውሳድ ዝመፁ ተምሃሮ ንዓኻ ሓዊሱ ካብዚ ትምህርቲ ቤት ክንቅንሰኩም ከም ዝኾና ክትፈልጥለኪ እዚ ንኸይኸውን ግን ትኽእልዮ ኩሉ ክትሕግዘና ኣለኪ ብምባል ሓሳቡ የቕርበላ። ኣብዚ ግዜ እዚ ኸኣ ቢያንካ
እቲ ዳይሬክተር ኣግባብ ብዘይብሉ ነቲ ኣስማታ ክጥቀም ከም ዝደለየ ምስ ፈለጠት ክትቁጣዕ ትጅምር። ምክንያቱ ከዓ ስድራ ቢያንካ ካብ ዜሮ ተላዒሎም እዮም መተት ይጥቀሙን ክፉእ ዝኾነ ሓይሊ ይገልጹ እዮም ብምባል ዝጽልኡ ዝነበሩ። ኣብቲ ከዓ ኢኒድና ቲንግ ወንስደይ ዝናኣ ካብ ዝወፅኡ እኮ ክትግደሰልና ኣይከኣለትን ኢሎም ክሓሚዋ ይጅምሩ። ኢንድለቲንግ እውን ክሓድረሉ ዝኽእል ገዛ ስለ ዝሰርሐትሉ ሓጎሱ ክቋጻጸሮ ይከኣለን። ምስ መሰየ ከዓ ወንስደይ ከምቲ ልሙድ ሙዚቃ ዳተፃወተት ከላ ኢና ንሪኣ። እቲ ድምፂ እሱ ሰሚዓ ከዓ ናይቲ ቤት ትምህርቲ ናይ ሙዚቃ መምህር ናብኣ ትመጽ እሞ ነዚ ትምህርቲ ቤት ከመይ ጌርክ ከም ዘድሓንክዮ ሰሚዐ እዚ ናይ ሙዚቃ ክእለትክ ከዓ ዝድነቕ እዩ ብምባል ሙጎሳኣ ተቕርበላ። ኣብቲ ከዓ እቲ ርእሰ መምህር ንሞርቲሻ ምሸት ንዝግበር ናይ ገንዘብ መተኣኻኻቢ ፕሮግራም ከመይ ከም ዝኾነ ንምሸት ዝዳለው ዘሎ ናይ ኮንፋየር ሽግ እዳርአያ ምሸት ኣብቲ ናይ ገንዘብ መአከቢ መደብ ንኽትርከቢ ሓታ እዩ ነይሩ። ኣብዚ ግዜ እዚ ከዓ ሞርቲሻ ነቲ ዳይሬክተር ሕጂ ከመይ ከም ዝገብር ከም ዘለኒ ይፈልጥኒ ህድእ ኢለ ንኽውስን እውን በጃኻስኪ ግዜ ሃበኒ ኣይትጨቕጭቐኒ ብምባል ትምልሰሉ። ቢያንካ እውን ንዓኣ ንምሕጋዝ እቲ ዳይሬክተር ብዘምፀላ ሓሳብ ስለ ዝተሰማመዐት ብዙሕ ከይጸንሐት ናብቲ ቦታ ትመጽእ። ቀፂላ ከዓ ወንስደይ ናብቲ ክፍላ ምስ ተመለሰት ኢኒድ ካብ ጃልቤል ዝተረኣኸላ ደብዳቤ ናብ ኢዳ ትባ። ወንስደይ እውን ነቲ ደብዳቤ ምስ ከፈተቶ ጃኒዝ ቀዲመ ደው ኢለልክ እየ ነይረ ይኹን እምበር ከተልዕለኒ ከኣልክን ይብላ። ወንስደይ ግን ስልካ ክትፈትዎ ስለ ዘይከኣለት ናብ ማይ ብምእታዊ ኣባላሻቶ። ቀፂላ ከዓ ናብቲ ስእሊ ምስ ጠመተት ወንስደይ ክድንግጽ ትጅምር። ምክንያቱ ከዓ እቲ ስእሊ ምስቲ ቅድሚ ሕዚ ዝረኣየቶ ራእይ ይመሳሰል እዩ ነይሩ። ኣብቲ ካሊእ ከዓ ናይ ጃቪር ዝፀሓፈላ ደብዳቤ በትሳ ፀሓፈቶ ደብዳቤ ኣዝዩ ከም ዝተገረመ ክጥንቀቕ ከም ዘለዋ ከዓ ይነግራ። እቲ ሳንዱቓ ምስ ሰሓበቶ እውን ኣብኡ ኣቕሚጣቶ ዝነበረት ንዓ ኣዝዩ ጠቓሚ ዝኾነ ፋይል ብድሕሪኣ ሰብ ከም ዝሰረቆን ቀልጢፋ ክትረኽቦ ተዘይክኢላ ከዓ ምስቲ ኣብቲ መደብ ተዳልዩ ዘሎ ሽግ ከም ዘቃጽልዎ ትፈልጥ። ንዑያ ከዓ ካብቲ ቦታ ወፅያ ናብቲ መደብ ንኽትከይድ ተገዲዳ። ኣብቲ መደብ እውን ነቶም ዕዱማት ብዝስሕቡ ሙዚቃታት እቲ ፕሮግራም ደሚቑ ሰባት ሕጉሳት ኮይኖም እዮም ነይሮም። ቀፂሉ እውን እቲ ዳይሬክተር ናብ ላዕሊ ብምድያብ መደረ ክገብር ይጅመር። ዌልካም እንቋዕ ብደሓን መጻኹም ኢሉ ከዓ ናይዚ መደብ ዕላማ ነዚ ኮሌጅ ሓፍ ንምባልን ዝንኡን ንኽወፅእ ንክንገብር እዩ ይብሎም። ቀፂሉ ከዓ ኣካታቲሉ ካብቲ ዘለዎ ቦታ ናብቲ ናይ ቅርፂ ሽግ ብምትኳስ ከቃጽሎ ይጅመር። እቶም ተምሃሮ እውን ሓጎሶም ዳገለጹ ከለው ኣብቲ ከዓ ፑልሲ ነቲ ብናይ ሰብ ርእሲ ዝተሰርሐን ከምኡውን ናይ ሰብ ስራሕ ልቢ ትርግትኡ ከም ዝወቅዕ ተረዲኡ ናብኡ ንምኻድ ዳተዳለወ ከሎ ኢና ንርኢ። ኣብቲ እውን ወንስደይ እቲ ዝተሰረቐ መጽሓፋ ትረኽቦሞ ብማእኸል እቶም ሰባት ጌራ ናብቲ ዳይሬክተር ትኸይድ። ንወንስደይ ከዓ እንቋዕ ናብዚ ብድሓን መጻኺ ብምባል ክቕበላ ከሎ ቀፂሉ እውን ቅድሚ ሕጂ ነዚ ትምህርቲ ቤት ካብ ጥፍኣት ስለ ዘድሓንኪ እቶም ኣድነቕትኺ ዝኾኑ ተምሃሮ ዝሰኣልዎ ስእሊ ረአዮ ይብላ። ወንስደይ ግን ንዑ ምስ ረኣየቶ ሓሪቓያ። ምክንያቱ ከዓ እቶም ኣድነቕታ ዝሰኣልዎ ስእሊ እሳ በቲ ዝሰርሐቶ ስራሕ ሕጉስቲ ኮይና ፍሽኽ ክትብል ከላ እዩ። እዚ ስእሊ ከዓ ነቲ ኣብ ገጻ ዝርአ ምስልን ባህርን ዝውክል ኣይነበረን። ወንስደይ እውን መደረዳ ገበረት ናብዚ ትምህርቲ ቤት ተመሊሰ ዝመጻ ኩሉ ምክንያት ነዞም ናይ ትምህርቲ ቤት ጸለእቲ ንሓንሳብን ንሓዋርን ንኸጥፍኦም ትብሎም። እቶም ተምሃሮ ከዓ ዓዊሎም ዳጨደሩ ድምፂ የስምዑ።
ወንስደይ እውን ቀፂላ እስኹምን ክርኤኩም ከለኹ ናይዚ ትምህርቲ ቤት ጸላእቲ ኾንኩም ኢኹም ትስምዖኒ ንዑየ ኸዓ ሓደ ብሓደ ኸጥፍአኩም ዘለኒ ምስ በለቶም ብስንባደ ኾይኖም ክጥምትዋን ሱቕ ክብሉን ይጅምሩ። ቀፂላ እውን እስኹም ንዓይ ኣድነቕቲ ክትኮኑ ትኽእሉን ኢኹም ደጊም ከዓ ናብ ጥቓይ ዝቐርብ ሰብ ተሃልዩ ክቐትልኦ ኢላ ተፈራርሖም። ቀፂላ እውን እቶም ኣድነቕታ ዘምጽኡላ ስእሊ ብሓዊ ብምቅጻል ካብቲ ቦታ ገዲፋቶም ትኸይድ። እታ መሓዛኣ ኤሊድ እውን ብናይ ወንስደ ሓሳብ ስለ ዝተሰማመዐት ምስኣ ኾይና ካብቲ ቦታ ክትከይድ ትጅምር። ኣብቲ እውን ፑልስሊ እቲ ሰብ ዝሰርሖ ናይ ሰብ ልቢ ክረኽቦ ኤሉ ናብኡ ብምኻድ ናብቲ ዝነበረ ዝተፍሓረ ኦም ኣብ ጥቕኡ ተጸጊዑ ትርክታ ልቡ ከዳምጽ ይፍትን። ፖልስሊ እውን ካብ ኢዱ ናይ ኤሌክትሪክ ሓይሊ ክወፅእ ምስ ጀመረ ካብቲ ዝተፍሓረ ኦም ዘደንግጽ ነገር ወፂኡ የውድቖ። ሃንደበት ካብ ኢዱ ዝወፅእ ናይ ኤሌክትሪክ ሓይሊ ነቲ ቦታ ስለ ዝመልኦ ኪሓሶቦ ኸዓ ሓደ ዝሞተ ሰብ ካብቲ ተቐቢሩሉ ዝነበረ ቦታ ይወፅእ። እቲ ተቐቢሩ ዝነበረ ሰብ እውን ዓው ዝበለ ድምፂ ዳስመዐ ናብ ፖልስሊ ይጽጋዕ። ኣብዚ ግዜ እዚ ፖልስሊ ዋላ እኳ ክፈርሕ ተተገብኦ እሱ ግን ተሓጒሱ እዩ ነይሩ። ኣብቲ ኸዓ ኤሊድ ነታ ብሕርቃን ትኸይድ ዝነበረት ወንስደይ ኣብ ማእገራ ብምሓዝ ጠጠው ከተብላ እኳ ተፈተነት። ወንስደይ ግን ብራእይ ናብ ካሊእ ቦታ ትኸይድ። ኣብ ራእይኣ ኸዓ ወንስደይ ኣብ ሓደ መቓብር ቦታ ጠጠው ኢላ ኸላ ብዙሕ ቁጽሪ ብዘለዎም ኣሞራታት ተኸቢባ ትርኢ። ኣብቲ ቦታ ኸዓ ናይ መሓዛኣ ናይ ኤሊድ መቓብር ሪኣ ብስንባደ ትወሓጥ። ኤሊድ እውን ብድሕሪኣ ብምምጻእ ክሳዳ ሓኒቓ ብሰንኪ ኽእየ ሞይታ ትብላ። ኣብዚ ግዜ እዚ ወንስደይ ኣብ ከቢድ ረብሻን ጸገምን ክትከውን ከላ ኤሊድን ሞርሻንግን ንወንስደይ ካብቲ ኣትያቶ ዘላ ራእይ ንኸንቀሓኣ ዳፈተና ኸለዋ። ፊልም ናብዚ ይውድእ። ቀጻሊ ሲዝን ንኽሰርሐልኩም እውን ነዛ ፊልም ላይክ ብምግባር ሳብስክራይበር ዝብል ደወል ምንካዕ እውን ኣይትረስዑ።